ዝዓዘዘን ዝኸበረን ሰላምታይ ተቐበሉ ክቡራት ተኸታተልቲ መደባትና፣ ከመይ ትኾኑ? ንሎሚ ድማ ብዛዕባ ኢንተርነትን ኣመጻጽኣ ኢንተርነትን ዘተኮረ መደብ ሒዝናልኩም ቀሪብና ኣለና። ናብቲ መደብ ከብለኩም። ቅድሚኡ ግን ኣብ ዝሓለፈ ክፋል ናይ ትምህርትና ዝተምሃርናዮ ትምህርቲ ከዘኻኽረኩም። ኣብ ናይ ዝሓለፈ ትምህርትና ብዛዕባ ኮምፒውተር፣ ታብለት ወይ ድማ ላፕቶፕ ክንገዝእ ምስ እንደሊ ኣቐዲምና ክንፈልጦም ዘለና መምዘኒ ቅጥዕታት ብኣርባዕተ ደረጃታት ፈላሊና ርኢና። ከምኡ እውን ናይ ነፍሲ ወከፍ ንብረት ብልጫታቱን ጉድለታቱን እውን ብዝርዝር ተማሂርና። ስለዚ እምበኣር ተስፋ እገብር ዝኾነ ንብረት ኣብ ትገዝእሉ እዋን እተን ኣብታ ቪድዮ ዝተምሃርናየን ነጥብታት ብምትኳር ብአን ተጠቂምኩም ዕድጊ ከተካይዱ። ኣብዚ ናይ ሎሚ ትምህርትና ድማ ኢንተርነት እንታይ እዩ ብዝብል ስፍሕ ዝበለ ኣርእስቲ ክንጅምሮ ኢና እሞ ናብኡ ከብለኩም። ኢንተርነት ዓለም ለኻዊ እኽብካብ ናይ ብዝተፈላለያ ትካላት ማለት መንግስታውያንን ዘይመንግስታውያንን ትካላት ኣብ ዓለም ዘለዋ ዘቑምኦ ግዙፍ ኔትወርክ እዩ። ነፍሲ ወከፍ ትካል ወይ እውን ውልቀ ሰብ ኣብ ኢንተርነት ብምልጋብ ንዘበርክቶ ትሕዝቶ ድማ ነቲ ብዝሒ ሓበሬታ ኣብ ኢንተርነት እንረኽቦ ተወሳኺ ዕብየት ይኸውን። እዚ ሎሚ ብኢንተርነት ዝፍለጥ ቴክኖሎጂ ኣብ 1960ታት ወይ ድማ 69 ከባቢ ብኣርፓነት ዝፍለጥ ብሚኒስትሪ ምክልኻል ኣሜሪካ ንዝተወሰና ኣብ ስነ ፍልጠታውን መጽናዕታውን ምርምራት ዝነጥፋ ዩኒቨርሲቲታት ብኔትወርክ ብምርኻብ ኣብ ኣሜሪካ ከም ዝተጀመረ እዩ ዝንገር። ኣብ 1974 እዚ ናይ ኣርፓነት ኔትወርክ ልዕሊ 1000 ኮምፒውተራት ኣላጊቡ ነይሩ። እዚ ቁጽሪ እዚ ግን በብግዚኡ እናወሰኸ ናብ ሚልዮናት ዓሪጉ። ኣብቲ ግዜ እቲ ዝነበራ ማዕከናት ዜና ድማ ነዚ ኔትወርክ ኢንተርነት ዝብል ስያመ ሂበንኦ። ኢንተርነት ብዝተፈላለያ ትካላት ማለት ኣብ ውሽጢ ዓዲ ዝርከባ፣ ኣብ ዞባ ዝርከባ፣ ኣብ ሃገር ዝርከባ ከምኡውን ዓለም ለኻውያን ትካላት ብዝጥርንፍኦ ስርዓተ መርበብ ዝቖመ እዩ። ዝተፈላለያ ናይ ውልቂ ይኹን ናይ ህዝባውያን ትካላት ኣብ ኢንተርነት ስርዓተ መርበብ ይውንና። ስለዚ ቅርጺ ናይ ኢንተርነት ወይ ድማ ኣቃውማ ናይ ኢንተርነት በዞም ትካላትን ከምኡ እውን ናይ ቴሌኮሙኒኬሽን ትካላት፣ መንግስታውያንን ትካላት ኣገልግሎት ኢንተርነት ዝህባ ትካላትን ዝቖመ እዩ። እዚ ንሪኦ ዘለና 885,000 ኪሎ ሜተር ዝዝርጋሕ ናይ ኢንተርነት ገመድ ኣብ ትሕቲ ባሕሪ ወይ ድማ ኣብ ትሕቲ ውቅያኖሳት እዩ ዘርእየና ዘሎ ማለት እዩ። ስለዚ ብምሉኡ እዚ ኢንተርነታት ዓለም ሙሉእ ኣራኺቡ ዘሎ ነዚ ይመስል። Connecting to the internet። ብኸመይ ኣገልግሎት ናይ ኢንተርነት ንረክብ? ኣገልግሎት ኢንተርነት ካበይ ወይ ድማ ብኸመይ ንረክብ? ኣብዚ ሰለስተ ኣርእስትታት ብዝርዝር ክንመሃር ኢና። ቀዳማይ ISP ወይ ድማ ኢንተርነት ሰርቪስ ፕሮቫይደርስ፣ እዚኣቶም እቶም ወሃብቲ ኣገልግሎት ኢንተርነት ኢልና ንጽውዖም እዮም። ካልኣይ how data travels the internet፣ መልእኽቲ ኣብ ኢንተርነት ብኸመይ ይመሓላለፍ። ሳልሳይ IP address and domain names፣ እዚኦም ድማ IP ኣድረስ ከምኡ ድማ ዶሜይን ዝብሉ ክኾኑ እዮም ማለት እዩ። ሎሚ ሰባት ብገመድ ወይ ድማ ገመድ ኣልቦ ዋይፋይ ተጠቂምና ብኮምፒውተርና ወይ ድማ ብሞባይልና ብነጻ ወይ ድማ ብገንዘብ እናኸፈልና ኢና ኢንተርነት ንጥቀም። ንምዃኑ ኣገልግሎት ኢንተርነት ካበይ ኢና ንረኽቦ? ሎሚ ኢንተርነት ብብሮድባንድ ዝበሃል ናይ ኢንተርነት ኣገልግሎት ቴክኖሎጂ ብምጥቃም ኢና ኢንተርነት ኣብ ገዛና ኮይና ወይ ድማ ኣብ ኣገልግሎት ወሃብቲ፣ ሆቴላት፣ ኤርፖርት፣ ቤት ትምህርትታት፣ ዩኒቨርሲቲታት ወዘተ ኮይና ብሞባይል፣ ብቴሌቪዥን፣ ብኮምፒውተር እናተሓገዝና ድማ ንጥቀም። እዞም ንሪኦም ዘለና ቴክኖሎጂታት ድማ እቶም ኣዝዮም ህቡባት ዘለዉ ኣብዚ ሕጂ እዋን ናይ ብሮድባንድ ኢንተርነት ሰርቪስ ቴክኖሎጂስ ኢልና እንጽውዖም እዮም ማለት እዩ። እቶም እዚኦም ኣብ ክልተ እዮም ዝኽፈሉ። እቶም ገሊኦም ብገመድ ዝወሃቡ ክኾኑ ከለዉ፣ እቶም ካልእ ከዓኒ ብገመድ ኣልቦ ወይ ድማ ብዋየርለስ ቴክኖሎጂ ዝዝርግሑ ናይ ኢንተርነት ኣገልግሎት እዮም። ካብቶም ብገመድ ዝዝርግሑ ናይ ኢንተርነት ኣገልግሎት እንድሕር ደኣ ርኢና፣ ሓደ ኬብል ኢንተርነት ሰርቪስ ዝበሃሉ ኣለዉና ማለት እዩ። እዚኣቶም ካምፓኒታት ኮይኖም ሃይ ስፒድ ኢንተርነት ኣክሰስ ብኬብል ቴሌቪዥን ኔትወርክ ገይሮም ብኬብል ሞደም ተሓጊዝና ድማ ኣብ ገዛና ከም ዝበጽሕ ይገብሩልና እሞ ካብታ ኬብል ሞደም ድማ ናብ ቴሌቪዥንና ኣራኺብና ወርሓዊ ክፍሊት እናኸፈልና ድዩ ኢንተርነት ኣክሰስ ከም ዝህልወና ንገብር ማለት እዩ። እቲ ካልኣይ እዚ DSL ዝበሃል እዩ። ኣብዚ ሕጂ ሰዓት ከማን ኣብ ኤርትራ ኣዝዩ ፍሉጥ ዘሎ ቴክኖሎጂ እዚ ማለት እዩ። እዚ ከኣ ሃይ ስፒድ ኢንተርነት ኮኔክሽን ብመንገዲ ናይ ቴሌፎን ነትወርክ ገይሩ ዝወሃብ ኮይኑ፣ ብDSL ሞደም ገይሮም ድማ ኣብቲ ኢንተርነት ክንጥቀመሉ ቦታ የብፅሑልና ማለት እዩ። ካብኡ ራውተር ተጠቂምና ኣብ ገዛና ኮይና ወይ ኣብ ኩለን ዘን ኢንተርነት ካፈ ንሪአን ዘለና በዚ ዓይነት ቴክኖሎጂ እዚ ይጥቀማ ኣለዋ ማለት እዩ። ካልእ እዚ ፋይበር ቱ ዘ ፕሬሚስስ ዝበሃል FTTP ተባሂሉ ዝፍለጥ ቴክኖሎጂ ተሓጊዞም ድማ ኢንተርነት ፕሮቫይድ ዝገብሩ ኣገልግሎት ወሃብቲ ከኣ ኣለዉ ማለት እዩ። እዚኦም ከኣኒ ፋይበር ኦፕቲክ ኬብል እዮም ዝጥቀሙ። ብሞደም ተሓጊዞም ድማ ሃይ ስፒድ ኢንተርነት ኣክሰስ ይዝርግሑ ማለት እዩ። እቶም ቀፂልና ንሪኦም ናይ ብሮድባንድ ኢንተርነት ወሃብቲ ኣገልግሎት ድማ ብዋየርለስ ቴክኖሎጂ ማለት እዩ። እቲ ቀዳማይ ናይ ዋይፋይ ኣገልግሎት ዝህቡ ወይ ድማ ዋይፋይ ክንብል ከለና ኣሕፅሮተ ቃል ናይ ዋየርለስ ፊደሊቲ ማለት እዩ። እዚኦም ብናይ ማዕበላት ራድዮ ተጠቂሞም ሃይ ስፒድ ዝኾነ ኢንተርነት ኮኔክሽን ንኮምፒውተራት ዋላ ንሞባይላት ዝህቡ ኣገልግሎት ወሃብቲ እዮም ማለት እዩ። እቲ ካልኣይ ንሪኦ እዚ ብሞባይል ብሮድባንድ ኢልና እንፅውዖ ማለት እዩ። እዚ ዳርጋ መብዛሕትና ብዳታ ኢልና እውን ንፅውዖ ኢና። እዚ ከዓኒ ሃይ ስፒድ ኢንተርነት ኮኔክሽን ዝህቡና ኮይኖም ብመንገዲ ናይ ቴሌፎን ታወራት ወይ ድማ ሴሉላር ራድዮ ኔትወርክ ተጠቂሞም ከም በዓል 3G፣ 4G፣ 5G እናተባህለ እንፈልጦ ብሞባይልና ኢንተርነት ክንጥቀም ከለና ማለት እዩ። እቲ ሳልሳይ ወሃብቲ ኣገልግሎት ድማ እዞም ፊክስድ ዋየርለስ ዝበሃሉ እዮም። እዚኣቶም ከዓኒ ሃይ ስፒድ ኢንተርነት ኮኔክሽን ይህቡና። ከም ዲሽ ዝመስል ኣንቴና ተጠቂምና ኣብ ገዛና ወይ ድማ ኣብቲ ንሰርሓሉ ቦታ ኮይንና ማለት እዩ፣ ምስቲ ታወር ናይቶም ወሃብቲ ኣገልግሎት ምስኡ ብምርኻብ ብማዕበላት ናይ ራድዮ ጌርና ኢንተርነት ክንጥቀም ብዋየርለስ የኽእሉና ማለት እዩ። እቲ ራብዓይ ድማ ብሳተላይት፣ ናይ ሳተላይት ኢንተርነት ሰርቪስ፣ እዚ ከዓ እዚ ቪሳት ተባሂሉ ዝፅዋዕ ዓይነት ናይ ኢንተርነት ኮኔክሽን እዩ። እዚ ከዓ ናይ ሃይ ስፒድ ኢንተርነት ኮኔክሽን ብመንገዲ ሳተላይት ቱ ሳተላይት ዲሽ ማለት እዩ። ሕጂ ንሕና ኣብቲ ገዛና ሓንቲ ሳተላይት ዲሽ ንተክል። እተን ሳተላይት ዲሽ ዝትከላ ግን ፍልይ ዝበላ እየን ቁሩብ ካብቲ ኖርማል ንቴሌቪዥን ንጥቀመሉ ሳተላይት ዲሽ ኣይኮናን። ሕጂ ብኡ ተጠቂምና ብመንገዲ ሳተላይት ሞደም ወይ ከዓ ናይ ቪሳት ሞደም ተጠቂምና ምስቶም ናይ ሳተላይት ናይቲ ኢንተርነት ኮኔክሽን ዝህቡ ምስኣ ብምርኻብ ኢንተርነት ክንረክብ ንኽእል ማለት እዩ። ስለዚ ኣብዚ ሕጂ እዋን ብኸመይ ኣገባብ ኢና ኢንተርነት ንጥቀም ዘለና ወይ ንረክብ ንዝብል ሕቶ፣ ብከምዚኦም ዓይነት ቴክኖሎጂ ተጠቂሞም ናይ ኢንተርነት ኣገልግሎት ዝህቡ ወሃብቲ ኣገልግሎት ኣለዉ ማለት እዩ። ወይ ድማ እዚኦም ቴክኖሎጂስ እዚኣቶም ተጠቂምና ኢና ኢንተርነት እንህብ ወይ ድማ ፕሮቫይድ ዝኸውን ዘሎ ማለት እዩ። ካልእ ቀፂልና ንመሃሮ ምስዚ ዝተሓሓዝ እዚ ናይ ሆትስፖት ዝበሃል ኣሎ። ንኣብነት ገለገሊኹም ኣብ መዕርፎ ነፈርቲ፣ ኣብ ኤርፖርት ወይ ኣብ ቤት ትምህርትታትኩም ወይ ኣብ ዩኒቨርሲቲ ብሞባይላትኩም፣ ብላፕቶፕኩም ወይ ድማ ብታብለት ተጠቂምኩም ናይቲ ዩኒቨርሲቲ ኔትወርክ ኣክሰስ ትገብሩ ኢኹም ማለት እዩ። እዚ ሆትስፖት ኢልና ንፅውዖ ዓይነት ናይ ኢንተርነት ኣገልግሎት እዩ ማለት እዩ። ወይ ኣብ ካፈታት ክኸውን ይኽእል ወይ ኣብ ሆቴላት ክኸውን ይኽእል። እዚ ሆትስፖት ኢልና ንፅውዖ ወይ ድማ ኣብ ኢንተርነት ካፈታት።